ሰላም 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 ቅዱሳን ኢየሱስ ክርስቶስ ወድ አምላክ ጎይታይ ለማዓት እቤት እግዚአብሔር ስልጣን እግዚአብሔር አውሽጠይ እማላለስ ነሩ ኢየሱስ ክርስቶስ ወድ አምላክ መዝሙር ኮይና አውሽጠይ እቤት እግዚአብሔር ስልጣን እግዚአብሔር አብ ኩነታትና አብ ነገራትና አብ ቤትና አብ ደቅና አብ ሓዳርና አብ ናብራና አብ ጥዕናና ክንእውጅ ከም ዘለና አውሽጠ እቤት እግዚአብሔር ንኹነታትና ክንነግሮ እግዚአብሔር በዓል ስልጣን እዩ አብ ኩሉ ዓለም አብ ኩሉ ምድሪ አብ ላዕሊ አብ ታሕቲ አብ ጥዕናና አብ ፋይናንሻልና አብ ሓዳርና አብ ናብራና አብ ቤትና አብቲ ኸቢድና ዝበልናዮ አብቲ ዝስ ኣይከኣልኒ ድበልናዮ እግዚአብሔር በዓል ስልጣን እዩ ኣሕዋተይ በዓል ስልጣን እዩ ስልጣን እግዚአብሔር ክንእውጅ እቤት እግዚአብሔር ክንእውጅ ይደልየና አምላክ ስልጣን ኩሉ ተዋሂብንሎ አብ ምድርን አብ ላዕልን አብ ታሕትን አብ ኩሉ እግዚአብሔር አብ ኩሉ ፍጥረታት በዓል ስልጣን ኢየሱስ ስልጣን ኩሉ ተዋሂብንሎ እግዚአብሔር በዓል ስልጣን ስለዚህ ሎማዓት ኢንኮሬጅ ክገብረኩም ይደሊ እግዚአብሔር በዓል ስልጣን አብ ቤተይ በዓል ስልጣን አብ ደቀይ በዓል ስልጣን አብ ኩነታተይ በዓል ስልጣን አብ ኤርትራ በዓል ስልጣን አብ ኢትዮጵያ በዓል ስልጣን አብ አፍሪካ በዓል ስልጣን አብ ኢንግላንድ አብ ኢሮፓ በዓል ስልጣን አብ ኤሽያ በዓል ስልጣን እግዚአብሔር አብ ሰማይን ምድርን ስልጣን ኩሉ ናቱ ኃይሊ ኩሉ ናቱ ስልጣን ዘበለ ይእዘዘሉ ለእዘዘ ፍጥረት እግዚአብሔር እሱ መስተዛረበ እምቢ ድብል ነገር የለን ነሕዋተይ የለን እግዚአብሔር በዓል ስልጣን እዩ እብለክና ኣለኹ እግዚአብሔር በዓል ስልጣን እዩ ብለኩም ኣለኹ ስልጣን ኩሉ ናይ እግዚአብሔር እዩ ኃይሊ ኩሉ ናይ እግዚአብሔር እዩ ፍልጠት ኩሉ ናይ እግዚአብሔር እዩ ጥበብ ኩሉ ናይ እግዚአብሔር እዩ ስለዚ ስልጣን ኩሉ ናይ እግዚአብሔር ስልጣን ኩሉ حيلي كله نايك زابيه حيلي كله فلتت كله نايك زابيه فلتت كله سلطان كله نايك زابيه سلطان كله حيلي كله نايك زابيه حيلي كله سلطان كله نايك زابيه سلطان كله فلتت كله ناي እግዚአብሔር فلتت كله ጥበብ كله ناي እግዚአብሔር ጥበብ كله ስለዚህ በዚህ ቃል እዚ ተጻናና አሕዋተይ ስልጣን ኩሉ ንእግዚአብሔር ይግዛአሉ ኃይልታት ኩሉ ንእግዚአብሔር ይግዛአሉ በኢየሱስ ክርስቶስ ስለዚህ ኃይል እግዚአብሔር ንእውጅ ስልጣን እግዚአብሔር ዕቤት እግዚአብሔር ፍልጠት እግዚአብሔር በጥበቡ ንእግዚአብሔር ዘማኽሮ ፈላጥ የለን በኃይሉ ንእግዚአብሔር ዝሕይሎ የለን በቅልጹም ንእግዚአብሔር ድብርትዖ የለን እግዚአብሔር ናይ ሓያላት ሓያል እዩ እግዚአብሔር ናይ ጥበበኛታት ጥበብ እዩ እግዚአብሔር ናይ ፈላጣት ፈላጥ እዩ እግዚአብሔር ኣብ ኩነታትኩም ጎይታ እዩ እግዚአብሔር ኣብ ኩነታትክን ጎይታ እዩ ስለዚ ዕቤት እግዚአብሔር ስልጣን እግዚአብሔር ፍልጠት እግዚአብሔር ክንእውጅ ክትእውጁ ኣሕዋተይ ሎማዓልቲ እዚ ቃል እዚ በዚ ጌርና ክንፀናና የምፃልኩም ኣለኹት ኣብ ውሽጠይ መንፈስ ቅዱስ ዘምፀ ኢየሱስ ክርስቶስ ጎይታ እዩ ስለዚ እንታይ ኢና ክንእውጅ ዘለና ዕቤት ኣምላኽ ሓይሊ ኣምላኽ ስልጣን ኣምላኽ ፍልጠት ኣምላኽ ጥበብ ኣምላኽ ምክንያቱ እግዚአብሔር እቲ ኩሉ ዝኽእል ኣምላኽ ስለ ዝኾነ ንኣብርሃም እንታይ ኢልዎ ካብ ኩነታትና ወፂና ዕቤት ኣምላኽ ካብ ነገራትና ወፂና ሓይሊ ኣምላኽ ምእዋጅ ካብ ንሪኦ ንሰምዖ ወፂና ኣምላኽ ቃል ኣምላኽ ምእዋጅ ምክንያቱ ንኣብርሃም እንታይ ኢልዎ ውፃእ ካብዚ ቴንዳ ንዓ ርአ ኢልዎ ምክንያቱ ኣብርሃም ኣብቲ ቴንዳ ኮይኑ ንእሽተይ ነገር እዩ ዝሪኦ ነይሩ እግዚአብሔር ግን እቲ እሱ ድሪኦ ክርኢ ደልይዎ ንኣብርሃም እቲ ኣምላኽ ድሪኦ ንኣብርሃም ክርኢ ደልይዎ ስለዚ ኣሕዋተይ እቲ ኣምላኽ ድሪኦ ክንርኢ ኣዒንትና ይክፈቶ እቲ እግዚአብሔር ድሪኤልና እቲ እግዚአብሔር ድሓስበልና ክንርኢ ኣዒንቲ ልብና ይክፈቶ ብስም ኣብ ወልድ መንፈስ ቅዱስ ብጣዕሚ የደፍቅረክን ብጣዕሚ የደፍቅረኩም
ኢየሱስ ክርስቶስ ወዲ ኣምላኽ ይፈትወክን እዩ እንድሕሪ ንጎይታ ደይትፈልጥዎ ኣለኹም ንዑ ናብዚ ጎይታ እዚ ጎይታ እዚ ጥዑም እዩ እዚ ጎይታ እዚ ምቁር እዩ እዚ ጎይታ እዚ ህይወት ኣለዎ እዚ ጎይታ እዚ ዕረፍቲ ኣለዎ እዚ ጎይታ እዚ የፃናንዕ እዚ ጎይታ እዚ ናይ ዘለኣለም ህይወት ምስ ተረፉ ዝህብ እሞኒ ንዑ ናብ ኣምላኽ ኢየሱስ ክርስቶስ ወዲ ኣምላኽ ጎይታ እዩ ናይ ሕብረት ኣሕዋት ትደልያ እንድሕር ኮንክን ቤተክርስትያን ኣብ ሎካልክን ደለክን ሕብረት ትደልያ እንድሕር ኮንኩም ኮንታክት ግበሩና ክንሕብረኩም ኢና ኢየሱስ ክርስቶስ ወዲ ኣምላኽ ጎይታ እዩ ካብ ሕጅን ዘለኣለም ኣሜን ክብሪ ኩሉ ንኣብ ወልዲ መንፈስ ቅዱስ ሓደ ኣምላኽ